ገጻት ህይወት ብዙሕ እዩ። ንህይወት ፈሊጠያ ብዝበልካዮ ቁጽሪ ምንም ከም ዘይፈለጥካ ኢኻ ትፈልጥ። ህይወት ብሕማቕን ጽቡቕን ኣጋጣሚታት ዝተመልአት እያ። ገለገለ ሕማቕ ኣጋጣሚታት ከኣ ካባና ሓሊፍና ኣብ ከባቢና ንዘለዉ መቕርብናን ፈተውትናን ይልክሙ። ካባይ ይምሓርኩም፣ ዕላለይ ኩሉ ቃንዛ እዩ። ብበደል ወጽዓ በሲለ፣ ዛንታይ ቃንዛ ጥራሕ እዩ። ምንባረይ ካብ ሞት ከፊኡ ሕማቕ ኣለኹ። ዋላ ሓደ ሰብ ሕማም ናይ ውሽጠይ ዝርድኦ የለን። ህይወት እታ ዝፈልጣ ኣይኮነትን። ኣባይ በጺሓ መሻራዊት እያ። ኩሉ ነገረይ ብዘይፈልጦን ከይተረድአንን ኣሕዲጋትኒ እያ። ኣብ ገለገለ ግዘ ጌጋታት መዓት ሰባት እዩ ዝልክም። ንባዕልኻ ተሓሲኻ ንኻልኦት ድማ ዘይወፅእ ጣዕሳ ኢኻ ትገድፍ። ዘይሃስስ በሰላ። ከም ባህገይ ተዝኸውን ኣነ ንሕማመይ ከተሓምም እምበር ሕማመይ ክስዕረኒ ወይ ክምለኸሉ ኣይደልን። ህይወተይ ኣንፈቱ ክስሕት ዝጀመረሉ ዕለት ልዕሊ ውልደተየ ዝዝክሮ። ክርስዖ ኣይክእልን። ምኽንያቱ ኣብዚ መከራ ንኽወድቕ ኩሉ ዓቕማ ጸንቂቓ ንዓይ ንምውዳቕ ዝገጠመትለይ መዓልቲ ስለ ዝኾነት ክርስዖ ኣይክእልን። ተወሊደ ዝዓበኹሉ ኣብ ኣስመራ እዩ። ሕጂ ኣብ ካምፓላ ይነብር ኣለኹ። ንወለደይ በይነየ፣ ሓው ሓፍቲ የብለይን። ኣቦይ ኣብ ሓደ ትካል ብዘብዐኛነት ማለተይ ዋርድያ ተቖጺሩ ብዝረኸቦ ኢና እንመሓደር። ንስድራይ ፍሉይ ዝበለ ፍቕርን ክብርን ኣለኒ። ንሶም እውን ከምኡ ከፍቅሩኒ እውን ግድን እዩ። ምኽንያቱ ውላዶም እየ። ውላዶም ምዃነይ ጥራሕ ከይኮነስ ከምቲ ዝነገርኩኹም ኣቐዲመ ሓንቲ ከም ሓሙስ እየ ንስድራይ። 12 ክፍሊ ሓሊፈ ናብ ዩኒቨርሲቲ ዘእቱ ጽቡቕ ውጽኢት ረኺበ ዩኒቨርሲቲ ካምፓላ ኣትየ። ስደት ጠንካራ ገይሩኒ እዩ። ኣብ ስደት እሞ ኸኣ ኣብ ካምፓላ ኮይንካ ትምህርቲ ተማሂርካ ዕዉት ክትኸውን ብጣዕሚ ከቢድ እዩ። ምኽንያቱ ብዙሕ ፈተናታት ኢኻ ትገጥም። ብዓቢኡ ድማ ኣብ ዓዲ ጓና ኣብ ስደት ምንባር እቲ ከቢድ ዝገብሮ እዩ። ኣብ ዩኒቨርሲቲ ጻንሒተይ ብዙሓት ህይወት ዝቐረበትለይ ፈተናታት መከራን ከም ዘይስገር የለን ሰጊረዮ እየ። ኩሉ ነገር ሓሊፉ ነበረያ ነበረ ኢልካ ክትዛረበሉ እንተለኻ ምጥዓሙ። እቲ ዘፍርሕ ነገር ህይወት ክትፍትነካ እንተላ ኣይኮነን፣ ነቲ ፈተና ከይሓለፍካ ወዲቕካ ክትተርፍ ከለኻ እዩ። እቲ ዝሓመቐን ዝኸፍአን ውድቀት እዩ። ንመከራታት ምሕላፍ ሓደ ጠንካራ መንነት፣ ዓርሰ እምነት፣ ንነገራት ዘይምፍራሕን ዝበሉ ነገራት ክህልወካ እዩ ዝገብር። ፈተና ኣይፈርሕን። ምውዳቕን ምትሳእን ሓደ ናይ ህይወት ገጻት ስለ ዝኾኑ ክሃድሞም ኣይሓስብን። ግና ኩሉ ግዘ ንድሕሪት ምውዳቕ እየ ዝፈርሕ። እንተኾነ ኣይወድቕን። ንኹሉ ብዓቕሊ ክሰግሮ እየ። እንተዘይኮይኑ ግን ወዲቐ ምትሳእ ስለ ዘይቐሪ ካብ ንድሕሪት ንቕድሚት ክወድቕ እየ ዝመርጽ። ንቕድሚት ተወዲቕካ ወዲቕካ ኣብ ትትስአሉ ግዘ ሓደ ስድሪ ንቕድሚት ሰዲርካ ኢኻ ትትስእ። ንድሕሪት ምውዳቕ ግን ሓደ ስድሪ ንድሕሪት ኢኻ ተመሊስካ ማለት እዩ። ስለዚ ንቕድሚት ምውዳቕ ይሓይሽ። ምኽንያቱ ንቕድሚት ምውዳቕ ንባዕሉ ሓደ ንምትሳእ ሓባሪ ነገር እዩ። ኣብ ህይወተይ ካብ ዝተምሃርክዎ ነገር ምስ ህይወት ኣብ ዓውደ ውግእ ገጢምካ ከተቋርጽ የብልካን። ልክዕ ጭራ ነብሪ ኣይትሓዝ፣ እንተሒዝካ ኸኣ ኣይትስደድ ከም ዝበሃል ማለት እየ። ንኹሉ ኣብ ማዕለብኡ ከይብጻሕካ ኣይተቋርጾ። ኣብ ካምፓላ ኣብ ዝነብረሉ ግዘ ሓደ ሓበሻ ሳዕረ ዝተባሃለ ወዲ ንዓይ ዝመስል ተላለና። ብቋንቋን ባህልን ንረዳዳእ ክልቴና ጥራሕ ስለ ዝኾንና ቅርበትና ዘገምታዊ ከይኮነስ ብቕልጡፍ ተላመድና። ንዝርእየና ድማ ሕጂ ተላለና ዘይኮንና ንመስልስ ንነዊሕ ዓመታት ንፋለጥ ኢና ንመስል። ሳዕረ ብትምህርቱ ካባይ ክበልጽ እምበር ብፍጹም ኣይሰንፈንን። ሌላና ንትምህርቲ ጽቡቕ ባይታ ፈጢሩና። ኣብ ትምህርቲ ብደንቢ ኢና ንተሓጋገዝ። ሳዕረ ንህይወት ብዘለዎ ርእይቶን ርድኢትን ብጣዕሚ እዩ ዝግረም። መጽሓፍ ክገናጽል መዓት እዩ። ኣብ ኩሉ ነገራት ርድኢቱ ዕሙቕ ዝበለ እዩ። ኣብ መንጎ ብዙሓት ሰባት ኮይኑ ብዛዕባ ዝኾነ ሓሳብ ኣልዒሉ ክዕልል እንትሰምዖ መላእ ኣካላትካ ናብ እዝኒ ቀይርካ ሃነን ኢልካ ኢኻ ትሰምዖ። ልዕሊ ደጋዊ ጽባቒኡ ውሽጣዊ ጽባቒኡ ካብ ኩሉ ንላዕሊ ልብኻ ይገዝእ። ናይ ሰብ ፍቕሪ ዝተዓደለ ኣብ ዩኒቨርሲቲ ኩሉ ሰብ እዩ ብጽቡቕ ዘልዕሎን ዘኽብሮን። ከይትግረሙ፣ ንሕና ደቂ ሄዋን ድማ ናብቲ ብዓይንና ንሪኦ፣ ብእዝንና ንሰምዖ እውን ልብና ይሰርቀና። ስለ ሳዕረ ከዕልል እንተለኹ ነፍሰይ ገለ ነገር እዩ ውርር ዘብለኒ። ከም ሓዊ ኣብ ዘቃጽል ሙቐት ኮይነ ስሙ እንትለዓል የቋርረኒ። ብምሕዝነት ኮይና ኣዝየ ዝፈትዎን ዘኽብሮን ዓብዪ ሓወይን መሓዛይን ስደት ዝሃበኒ ክባር ሓወይ ኮይኑ፣ እንተ ኣነ ግና ኣብ ስምዒታተይ ክጠራጠር ጀሚረ። ስልኪ ደዊለሉ እንተዘየልዒሉኒ ምንጽርጻር ዘይተገደሰለይ እዩ እንዳበልኩ ንውሽጠይ እናነገርኩ ውሽጠይ ሰላም ከሊኣትኒ። ሳዕረ ብዙሕ ብዙሕ መከራ ዋላ የሕልፍ እምበር ግና ህድኣቱ፣ ልቦንኡ፣ ተጻዋትነቱ ክርኢ እንተለኹስ ይትረፍ መከራ ኮሪ ዝፈልጥ እውን ኣይመስልን። ሳዕረ ንስድርኡ ሳልሳይ ቆልዓ እዩ። መነባብርኦም እውን ኣብ ደሓን ዝበሃል ደረጃ እዮም ዝምደቡ። ኣሕዋቱ ኣብ ኢሮፓ ስለ ዝቕመጡ ብዝሕግዝዎ ጽቡቕ እዩ ዝናበር። ብኹሉ ነገሩ ካባይ ስለ ዝሓይሽ ስደት ንኸይስዕረኒ ንኸይንብርከኽ ምእንታን ተስፋ ንኸይቆርጽ ሳዕረ ይዘርየለይ። ቀንዲ ደጋፊየይ ማእገረይን እዩ። ኣነ ኣብ ሓደ ካፌ ብመሳሰየት እንዳሰራሕኩ ነፍሰይ ይኣሊ። ብዘለኒ ኣተኣኻኺለ ድማ ትንኣስ ትዕበ ንወለደይ ኣለኹ መበሊ ንእሽተን እንዳሓገዝኩ ይናበር። ኣነ ኣብ ዘይብለይ ድማ ሰዓረ ንቦታይ ተኪኡ ቁሩብ ሰልዲ እናለኣኸ ካባይ ሓሊፉ ንስድራይ ክርኢ ከለኹ ስጋ ዝለበሰ መልኣኽ ደኣ ከይኸውን እንዳበልኩ ምስ ባዕለይ የልዕሎ። ንሱ ከምዚ እዩ። ካብ ናይ ባዕሉ ሓጎስ ንላዕሊ ብናይ ሰባት ሓጎስ ዝሕጎስ ኣንደበተ ርቱዕ ንዓይ ክብል ካብ ሰማይ ሰማይ ዝወረደ መልኣኽ እዩ ዝመስለኒ ነይሩ። ሳዕረ ደሃየይ ጠያቒ ኣብ ስደት ዝኸሰብክዎ ክባር ሓወይን መሓዛይን እዩ። ግና ሎሚ ሎሚ ኣብ ውሽጠይ ፍቕሪ ዝበሃል ፈልሲ ኣብ ልበይ ከይቦቐለ ኣይተረፈን። ክነግሮ ይብል እሞ ግና እቲ ዘለኽዎ ሃዋህው ከይከስሮ ኣብ ውሽጡ ዘየለ ነገር ከይኸውን እንዳበልኩ ብምፍራሕ ከይነገርክዎ ኣብ ውሽጠይ ዓቒበዮ ክሳብ ዝኾነ ዝኸውን ስቕ ክብል መሪጸ። እንድዒ ንሰዓረ ይርድኦ ዶ እምበር ልሳነይ ስቕ ተበለ ዋላ ግና የዒንተይ ክዛረባ ጀሚረን። ካብ ሰዓረ ወጻኢ ዝሪኦ ኩሉ የጽልአኒ። ብሰንኪ ፍቕሩ ኣብ ትምህርተይ ዝነበረኒ ውጽኢት ቀኒሰ። ዋላ ኣይኽፋእ ግና ውጽኢተይ ካብ መዓልቲ ናብ መዓልቲ እናቐነሰ መጺኡ። ሰዓረ ብኹነታተይ ተጨኒቑ እንታይ ከም ዝኾንኩ ብምሕታት ጦቕ ኣቢሉኒ። ኣበይ እሞ ተዝነግሮ ንዓይ ምሓሸኒ። ግና ልዕሊ ፍቕረይ ፍርሐይ ስዒሩ ስቕታ መሪጸ ዋላ ሓደ ኣይኮንኩን በልክዎ። ንሱ ብስድራ ዝተጨነቕኩ ወይ ካብቲ ዝሰርሐሉ ካፌ ዝተባረርኩ መሲልዎ። ስድራ ደሓን ድዮም? ደሃዮም ዶ ጌርኪ? ኢሉኒ። እወ ደሓን እዮም በልክዎ እሞ እንታይ እዩ ተፈጢሩ? ስራሕ ተባሪርኪ ዲኺ? እናበለ ብሕቶ ጨኒቑኒ። መልሲ ምስ ሰኣነ ንኸደዓዕሰኒ ብምባል ስምዕኒ ካልኣይተይ፣ ኣብዚ ሰዓት ዘይንስኺ ሰብ የብለይን። ንዓይ ክትብሊ ኩሉ ከኣልዮ። ተግድስኒ ኢኺ። ኣብ ስደት ምንባረይ ትርጉም ክህልዎ ዝገበርክኒ፣ ተስፋ ከይቆርጽ ኣብ ፈተና ኮይነ ዝተገዘምኩኺ ገዝመይ ኢኺ። ኣብ ሰሓቕኪ ዝነብር ሓደ ድኹም ሰብ እየ። ሰሓቕኪ እንተሃዲሙ ልዕሌኺ ንባዕለይ እየ ክሓዝነሉ። ኩሉ ምለየኺ እናበለኒ ከሎ የፍቅረኪ እየ ትብል ቃል ይጽበ ነበርኩ። ልዕሊ ስመይ ካልኣይተይ ኢሉ ይጽውዐኒ። ሓደ ሓቂ ክነግረኪ ካልኣይተይ፣ ውሽጠይ ብዙሕ ነገር ተሰኪሙ እዩ ዝኸይድ ነይሩ። ንስኺ ናባይ ካብ ትመጺ ግን ውሽጠይ ንስኺ ጥራሕ ብሒትክዮ። የፍቅረኪ እየ ካልኣይተይ ምስ በለኒ፣ ኣብ ሕዛእቲ ልቡ ጠንቀላዕላዕ ክብል ስለ ዘፍቀደለይ፣ ሕሪኡ ስለ ዝኾንኩ፣ ብፍቕሪ ስለ ዝጸደቕኩ ከይተረድአኒ ነብሰይ ኣብ ሕቑፍኡ ረኺበያ። ኣብዚ ከርፋሕ ናብራ ስደት ዓዲ ጓና ኮይንካ ህይወት ብዓባያ ከሲበ። ፍቕሪ ጥዑም እዩ፣ ብፍላይ ምስ ተፍቅሮ ክትነብር ከኣ ትዕድሎት ፈጣሪ እዩ። ውሽጠይ ሪኡ ንሰዓረ ስለ ዝሃበኒ ፈጣሪ ክፈትወኒ መዓት እዩ ኢለ እየ ዝሓስብ። ሓቂ እዩ ኸኣ፣ ፍቕሪ ኣብ ዘየለ ግዘ ንፍቕሪ ኣብ ዕዳጋ ቀዳም ወሪዶም ክሽምቱ ሃደምደም ኣብ ዝበሃለሉ በሃም ግዘ፣ ብፍቕሪ ተባሪኸ ህይወት ምውናን ማለት ትዕድሎት ፈጣሪ ጥራሕ እዩ ክኸውን። ስድራይን ስድርኡን ኣብ ዓዲ ኣብ ኣስመራ ንኽላለዩ ጌርና። ብርሑቕ ዋላ ይኹን መሪቖምና። ብፍቕሪ ዝደመቐ ህይወት ብምውናነይ ንወለደይን ብፍላይ ንዓይ ዓብዪ ሓጎስ ፈጢሩለይ። ብፍቕርና ብሓዳርን ድሮ ሓምሻይ ዓመትና ሒዝና ኣለና። ትምህርትና ክንውድእ እውን ቁሩብ ኣዋርሕ እዩ ዝተርፈና ዘሎ። ብትምህርተይ ብህይወተይ ዓወት እናመዝገብኩ ኣብዚ በጺሕና። ትምህርትና ናይ መዛዘሚ ገጹ እንተሎ፣ ዕለተ መርዓና እውን ኣብ ምረቓና ብምግባር ድርብ ሓጎስ ክኾነልና ኢልና ወሲንና። እንተ ኣነ ግና ሕልሚ ዝመስለኒ ልዕሊ ጥዑም ዝጥዕም ልዕሊ ምንም ዝነብረሉ ህይወት ስለ ዝረኸብኩ ህይወተይ ብምስጋና ሰቢሑ ናብራና ካብ ዕለት ናብ ዕለት እናደመቐ መጸ። ናይ ሕልመይ ወዲ ወኒነ ፍቕርና ካብታ ናይ ፈለማ መዓልቲ ፍቕርና ከይጎደለ እኳ እናወሰኸ ኸደ። መዓልቲ መርዓና ምረቓና ኣኺሉ ስድራ ክልቴና ተኣኻኺቦም ተራኺቦም። ድባብ ናይ ገዛና ኣዝዩ ዘቕንእ ቤተሰብና ተሓዋዊሱ። ኣነ እውን ወለደይ ኣኽቢረ ክኸብር ክዘምድ ክኸብድ ብምብቃዐይ ካብ ገጽ ወለደይ ዘንብቦ ዘለኹ ስምዒት ብሓጎስ ክነብዕ ገይሩኒ። ኣብ ሕቑፊ ወላዲተይ ኮይነ ዝርንዝሕ ነቢዐ። የሕዋቱ ካብ ኢሮፕ፣ ወለዲ ክልቴና ካብ ኣስመራ፣ ኩሎም በብዝነበርዎ ንሕና ሰበብ ኮይና ተኣኻኺቦም። እታ ክባር ዕለት ምስ ተቓረበት የሕዋቱን የዕሩኽቱን ኮይኖም ሱፍ ክዕቀኑ ካብ ዝኸዱ ንብዙሕ ሰዓታት ከይተመለሱ ጸኒሖም። ቁሩብ ተሻቒለ ዋላ እኳ እንተነበርኩ ናፍቖቶም ይዋጹ ይህልዉ ብምባል ክረጋጋእ ዋላ እኳ እንተፈተንኩ ስልኮም ስለ ዘይተቐበሉኒ ብጭንቀት ውጥር ኢለ እንተለኹ ሓደ ሰሓቕና ዘድብዝዝ ኣንፈት ህይወተይ ዝዘራርግ ሕማቕ ሰሚዐ። ዝሰማዕኽዎ ከየዳገምኩ ውነይ ኣጥፊኤ ወዲቐ ሆስፒታል ኣትየ። እቲ ዝሰማዕኽዎ ድማ እቲ ሰሓቕን ፈቃርን ሰዓረ ብመኪና ተገጭዩ ሆስፒታል ኣትዩ ዝብል እዩ ነይሩ። ውነይ ስሒተ ሆስፒታል ምስ ኣተኹ ሰዓረ ተቐቢሩ ድሕሪ 9 መዓልቲ ነቒሐ። ሽዑ ክነቅሕ እንተለኹ ግን ሰዓረ ኣብ ጎነይ ኣይነበረን። ግና ሰዓረ ንሓንሳብን ንሓዋሩን ስመይ እንዳጸውዐ ህይወቱ ከም ዝሓለፈ ኣሕዋቱ ደም እናነብዑ ነጊሮምኒ እዮም። ኣነ ከይጉዳእ ኢሎም ሓዘኖም ንውሽጦም ገይሮም ስቓዮም ውሒጦሞ። ኣነ ግን ንህይወት ኢደይ ሂበ ተሳዒረ ደኺመ። እቲ ማእገረይ ሓጋዝየይ ዝኾነ ናተይ ኣዳም የሕዲጋትኒ ህይወት። ህይወት መሻረዊት ብሰሓቐይ ቀኒኣ ደም ኣንቢዓትኒ ተሳዒረ። ሕጂ ምንም ዘይብለይ ሓጎስን ሰሓቕን ከም ዘይግበአኒ ተረዲኡኒ። ህይወት ደስ ይበልኪ ክባር ሰብ መንጢልክኒ። ሰዓረ ካብ ዝመውት 14 መዓልቲ ሓሊፉ እታ ምረቓናን መርዓናን ተሓሲባ ዝነበረት መዓልቲ ኣኺላ። ኢደይ ካቲም ሰዓረ ኣጥሊቐ ክርኢ ገጸይ ብሰሓቕ ኣብ ክንዲ ዝደምቕ ገጸይ ብሓዘን መድዩ። ናብ ምረቓ ብድፍኢት ወለዱን የሕዋቱን ከይደ። ናይ ሰዓረ ጸሊም ጋውን ኣብ ኢደይ ሒዘ ናብ መድረኽ ምስ ደየብኩ እታ ንዓይ ክገብረለይ ሓሲብዋ ዝነበረ ካቲም ባዕለይ ናብ ኢደይ ናብ ባዕለይ ብሰም ሰዓረ ምስ ዝኽርታቱን ትዝታታቱን ተመርዕየ። መጠን ፍቕረይ እዚ እዩ። ክሳብ መወዳእታ የፍቅሮ እየ። ብተግባረይ ስድራ ክልቴና ጽቡቕ ኣይተሰምዖምን። ብፍላይ ወላዲተይ እዚ ኩሉ ስቓይ ኣባይ ምውራዱ ብልቢ ሓዚና። ህይወት በብምዕራፋታ ተምጽኦ ፈተና ኣመና ከቢድ እዩ። ህይወት ደስ ኣይበልኪ ተመርዕየ። ምስ ናይ ሰዓረ ትዝታታትን ዝኽርታቱን መንፈሱን ተመርዕየ። መንፈሱ ሰላም ንኽስምዖ ምስ ቁስለይ ስሒቐ ይሓልፎ ኣለኹ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ መደብ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ነዚ ዛንታ ላይክ ብምግባር ናብ ኩሉ ሰብ ንኽበጽሕ ግበርዎ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።